ሰላም ሰላም ክቡራት ተኸታተልቲ፣ ቅድመ ትዕዝብቲ 11 መድረክ ሒዝናልኩም መጺና ኣሉና። ሰናይ ምክትታል። ሰሉስ 15 ሓምለ ኣብ ዕረፍቲ ዝወዓለ ዙር ፈረንሳ፣ ረቡዕ 16 ሓምለ ንመበል 11 መድረክ ንምስልሳል ናብ ስሩዕ ውድድር ክምለስ እዩ። ተቐዳደምቲ ኣብ ከተማ ቶሉስ የዕሪፎም ናይ ተሃድሶ ግዜ ድሕሪ ምውሳዶም ኣብታ ከተማ ጀሚራ ኣብታ ከተማ ብእትዛዘም ናይ ጎልጎል ውድድር ናይ ካልኣይ ሰሙን ጸወታ ክጅምሩ እዮም። 156.8 ኪሎ ሜትር ትሽፍን እዛ መድረክ ኣርባዕተ ናይ ኣርባዕተ ካተጎሪ ሓንቲ ኸኣ ናይ ሰለስተ ካተጎሪ ዓቐበታት ሒዛ ምስታ ብዘይካ ኣብ ናይ ታይም ትራያል ዘይተኣቱ ኣብ ነብሲ ወከፍ ናይ ሓባር ጸወታ ተኣቱ ኢንተርሜድየት ስፕሪንት ሒዛ ኣላ። ካብታ ድሕሪ ፓሪስ፣ ማርሴይን ሊዮንን ራብዐይቲ ዝዓበየት ከተማ ፈረንሳ ዝኾነት ልዕሊ 500,000 ህዝቢ ዝነብራን ከተማ ቱሎስ ዝብገሱ ተቐዳደምቲ ኣብ መበል 25.5 ኪሎ ሜትር ኣብ ጫፍ ሕንጻጽ ቀዳመይቲ ነጥቢ ተውህብ ዓቐብ ክበጽሑ እዮም። እዛ ቦታ ካብ እግራ ክሳብ ጥርዛ 1.5 ኪሎ ሜትር ትሽፍን ኮይና 5.9 ሚእታዊት ማእከላይ ገምጋም መጠን ኣለዋ። ካብታ ቦታ ክሳብ 97 ኪሎ ሜትር ዘሎ ቦታ ዝኾነ ናይ ዓቐብ ካታጎሪ ዘይብለን ኩርባታት ዝሓልፉ ተቐዳደምቲ ኣብ ላባስቲድ ፔቬዩር ዝተባህለ ዓዲ ኣብ ማእከል ውድድር ዘላ ቅጽበታዊ ጸወታ ኢንተርሜድየት ስፕሪንት ተሰሪዓትሎም ኣላ። ነታ ቀዲማ ትርከብ ንእሽተይ ራብዓይ ደረጃ መዐቀኒ ዝተዋህበ ዓቐብ ክሓኽሩ ብዙሕ ክጽገሙ ዘይሕሰቡ ኣብ ቀጠልያ ማልያ ዝወዳደሩ ዘለዉ ናይ ቅጽበታዊ ውድድር ተቐዳደምቲ ኣብቲ ናይ ኢንተርሜድየት ቅጽበታዊ ውድድር ዝለዓለ ነጥቢ ንምውሳድ ክቃለሱ እዮም፣ ከምቲ ኣብ ዝሓለፉ መድረኻት ዝተዓዘብናዮም። ማዕረ ማዕረ እውን ከምቲ ኣብ ዝተፈላለዩ መድረኻት ዝተዓዘብና እውን ካብ ዓባይ ጉጅለ መሰስ ኢሎም ዝወፁ ማለት ብሬክ ኣወይ ዝገብሩ ተቐዳደምቲ ነተን ዝለዓላ ነጥብታት ክወስዱ ይኽእሉ እዮም። ብሓፈሻ ግን ኣብታ ቦታ ኣብ ቀጠልያ ማልያ ገና ተወሳኺ ቃልሲ ጽቢኦም ናይ ዓሚ ዕዉት እዛ ማልያ ቢንያም ግርማይ፣ ጆናታን ሚላን ቲም ሜልነርን እንተስ ምስ ዓባይ ጉጅለ ቀዲሞም በጺሖም እንተስ ድሕሪ መጥቃዕቲ ዝገበረት ጉጅለ መጺኦም ብዘየገድስም ቅጽበታዊ ውድድር ገብሩ ትጽቢት ኣለዎም። ዛጊት ኣብዘን ዝሓለፈ 10 መድረኽ ሓንቲ ናይ ውልቂ ናይ ግዜ ውድድር ታይም ትራያል ገዲፍካ ኣብ ዝተረፉ ትሽዓተ መድረኻት ኣብ ዝነበራ ኢንተርሜድየት ቢንያም ጆናታን ነጥቢ ኣዋሊሎም እዮም። ሶና ኣብ ዝተኻየደት 10ይቲ ናይ ዓቐብ መድረኽ ግን ሃዲማ ዝወዓለት ልዕሊ 20 ተቐዳደምቲ ዝነበራ ጉጅለ ነታ ካብ 20 ክሳብ ሓደ ነጥቢ ተውህብ ኢንተርሜድየት ስፕሪንት ከም ዝተዓወቱላ ይዝከር። እዚ ማለት ቢንያምን ሚላንን ካብታ ቦታ ጥራይ ነጥቢ ከይወሰዱ ወዲኦም። ዛጊት ኣብተን ነጥቢ ዝሓፈሱለን ኢንተርሜድየት ግና ተቐዳዳማይ ሊትሬክ ጆናታን ሚላን እዩ 127 ነጥቢ ብምውሳድ ኣብ ቅድሚት ዝስራዕ። ኤርትራዊ ተቐዳዳማይ ኢንተርማርሸ ቢንያም ግርማይ ብ93 ነጥቢ ክስዕቡ እንከሎ ኣባል ቶታል ኤነርጂ ኣንቶኒ ቱርጂስ ድማ ብ85 ነጥቢ ሳልሳይ ይስራዕ። ኣብታ ድሕሪ ናይ ሓደ መዓልቲ ዕረፍቲ ዝምለስዋ ዘለዉ መበል 11 መድረኽ ከኣ መን እዩ ዝለዓለ ነጥቢ ብምውሳድ ተረባሒ ክኸውን? ኣብታ መድረኽ እታ ዝሓየለን ተደጋጋሚ መጥቃዕቲ ክረኣየላን ዝግመት ቦታ ድሕሪ እዛ ናይ ኢንተርሜድየት ዘለዋ ኣስታት 60 ኪሎ ሜትር እዩ። ምኽንያቱ ኣርባዕተ ናይ ዓቐብ መዐየሪ ዝተዋህበን ካልኦት ብርክት ዝበላ መዐቀኒ ዘይተዋህበን ኣንካታጎሪዝድ ኩርባታት ብምህላወን ነቶም መጥቃዕቲ ገይሮም ክዕወቱ ዝሕልኑ ተቐዳደምቲ ኣዝየን ምቹኣት እየን። ካብተን ኣርባዕተ ኣብቲ ርሕቀት ዘለዋ ዓቐበታት ቀዲማ ትርከብ ኣብ 11.5 ኪሎ ሜትር ዘላ ናይ ኣርባዕተ ካታጎሪ ኮይና 1.6 ኪሎ ሜትር ኣብ ማእከላይ ገምጋም 4.9 ሚእታዊት መጠን ምንቅራር ኣለዋ። ብዘለዋ ንውሓት እውን ኣብቲ ዕለት ካብ ዘለዋ ዓቐበታት ዝነውሐት እያ። ድሕሪ እዚ እውን ናይ 9 ኪሎ ሜትር ኣብ ማእከላይ ገምጋም 6.8 ሚእታዊት መጠን ምንቅራር ዘለዋ ተመሳሳሊ ራብዓይ ደረጃ ዘለዋ ዓቐብ ድሕሪ ምሕላፍ ኣብ እቲ ውፅእ ዝብል ሓፂርን ንቕልጡፍ መጥቃዕቲ ኣዝዩ ምቹእ ተደጋጋሚ ኩርባታት ክሓልፉ እዮም። ኣብ 142 ኪሎ ሜትር ተሰሪዓን ዘላ ናይ 1.4 ኪሎ ሜትር ዓቐብ ንምሕኳር ድማ ካብ ታሕተዋይ ብራኸ ናብ 257 ሜትሮ ልዕሊ ጽፍሒ ባሕሪ ንምብጻሕ ን6.9 ሚእታዊት መጠን ምንቅራር ዘለዎ ዓቐብ ክሓኽርዋ እዮም። ብቁልቁለት እዛ ናይ ኣርባዕተ ካታጎሪ ዓቐብ ኣቢሎም ድማ ናብታ ናይቲ ዕለት ዝበዝሐ ናይ ዓቐብ ነጥቢ ሒዛ ዘላ ጎቦ ክሓኽሩ እዮም። እዛ ኣብ ደ ቸፕ ዳቪድ ዝተባህለት ቦታ ተሰሪዓ ዘላ ዓቐብ ናይ ሰለስተ ካታጎሪ ዓቐብ ካብተን ናብዛ መድረኽ ዓቐበታት እታ ዝያዳ ዘንቃዕረረት እያ። 9.8 ሚእታዊት መጠን ምንቅራር ዘለዋ እዛ ዓቐብ 8 ኪሎ ሜትር እያ። ንቐዳሞት ክልተ ዝሓኽርዋ ኸኣ ክልተን ሓደን ነጥቢ ናብ ሕሳቦም ክትድምረሎም እያ። እዛ መድረኽ ካብዛ ናይ መወዳእታ ዓቐብ ክትዛዘም ኣስታት 7 ኪሎ ሜትር ጥራይ ክተርፋ እንከሎ ኣብ ኣዝዩ ሌጣ ጎልጎል ድማ እያ ክትዛዘም። ኣብ ገለ እዋናት ተቐዳደምቲ ካብ ዕረፍቲ ምስ ተመለሱ ብስራዕ ቅርጺ መሬት ክፍተኑ ይረኣዩ እዮም። እዛ መበል 11 መድረኽ ተሰሪዓትሎም ዘላ ቅርጺ መሬት ምስ ዘለዋ ሓጺር ኪሎ ሜትር ግን ብተዛማዲ ተዛንዩ ንዝወዓለ ነብሱ ቀስ ብቐስ ናብ ንጥፈት ኣብ ምምላስ ክትሕግዞም ይግመት። ብፍላይ እቶም ናይ ሹኳ ተቐዳደምቲ ጋንታታቶምን ኣብዘን ቅድሚ ካልኣይቲ ናይ ዕረፍቲ ግዜ ምውሳዶም ዘካየድዎን ሓሙሽተ ተኸታተልቲ ናይ ውድድር መዓልታት ብዘይካዛ ረቡዕ ዘካየድዋ መበል 11 መድረኽ እተን ዝስዕባ ኣርባዕተ መድረኻት ናይ ተረርቲ ዓቐበታት ውድድር ብምዃነን እቲ ዝለዓለ ዝኸስብ ነጥቢ ኣብዛ መድረኽ ክኸስብዎ እዮም። ምኽንያቱ ሎሚ ዓመት ካብ ፈለምኡ መድረኽ ክዕወት ብምጅማሩ ኣብ ቀጠልያ ማልያ ካልኣይ ደረጃ ሒዙ ዘሎ ስሎቬናዊ ተቐዳዳማይ UAE ኢማራት ታዴ ፖጋቻ ኣብተን ዝስዕባ መድረኻት ናይ ምዕዋት ዝለዓለ ተኽእሎ ስለ ዘለዎም ከም ውፅኢት ከኣ ኣብተን መድረኻት ዝኸስቦ ነጥቢ ንቀጠልያ ማልያ ናብ ምውናን ዕድል ስለ ዘርሕወሉ። ንቢንያም ግርማይ ብ12 ነጥቢ በሊፅዎ ዘሎ ፖጋቻ ቀጠልያ ማልያ ብ227 ነጥቢ ሒዝዋ ካብ ዘሎ ጆናታን ብ64 ነጥቢ ጥራይ እዩ ድሒሩ ዘሎ። ንኣብነት ኣብ ዝሓለፉ 3 ዓመታት ከም መወከሲ እንተተዓዚብናዮ ኣብ 2022 ንቀጠልያ ማልያ ዙር ፈረንሳ ዝተዓወተላ ወንት ቫን ኣርት ኣብ 10 መድረኽ 284 ነጥቢ ሒዙ እዩ ነይሩ። ኣብ 2023 ነዛ ማልያ ዝተዓወተላ ያስፐር ፊሊፕሰን 260 ነጥቢ ሒዙ እዩ ነይሩ። ናይ ዓሚ ዕዉት ቢንያም ግርማይ ድማ ኣብ 10 መድረኽ ውህሉል ነጥቢ 267 ነይሩ። ሎሚ ዓመት ግን ካብ ፈለማ መድረኽ ነጥብታት እዛ ማልያ ናብ ሕሳብ በዓል ታደይ ቫንደርፑልን ብምእታው ሚላን ካብቲ ናይ ዝሓለፈ ዓመታት ዝወሓደ ነጥቢ 227 ነጥቢ ሒዙ ኣሎ። ካብተን ዓመታት ብዝተፈለየ ድማ ኣብዛ ማልያ እቶም ሹኳ ተቐዳደምቲ ጥራይ ዘይኮኑ ኣብ GC ማለት ብጫ ማልያ ዝቃለሱ ተቐዳደምቲ ኣስጋእቲ ኮይኖም ኣለዉ። ብፍላይ ጌና ኣብዚ ውድድር ንዝስዕብ ተረርቲ መድረኽ ዝኸውን ሓይሉ ዓቂቡ ምህላው ዝእመነሉ ታዴ ፖጋቻ በዚ ድማ ቢንያምን ሚላን ከምኡ እውን ከም ናቶም ቀጠልያ ማልያ ንምውናን መደቦም ገይሮም ዘለዉ ተቐዳደምቲ ኣብዛ መድረኽ ዝለዓለ ነጥቢ ንኽወስዱ ክቃለሱ እዮም። ብደረጃ ጋንታታቶም እንተሪእና እውን ቀጠልያ ማልያ ሒዛ ዘላ ሊትሬክ ክትዕቅባ እንተኾይና ነዚ ሎሚ ወላ እውን ብኣግኡ ዝግበር መጥቃዕቲ ክትቆጻጸሮ ኣለዋ። ብዓቢኡ እውን ኣብተን ኩርባታት ዝግበር መጥቃዕቲ ክትቆጻጸሮ ከም ዘለዋ ተንተንቲ ይገልጹ። ምኽንያቱ መሊኦም ዝወፁ ተቐዳደምቲ ንዝለዓለ ነጥቢ ኢንተርሜድየት እንተሸራሪፎም ነዛ ጋንታ ንኡስ ክሳራ እዩ። ምኽንያቱ ጆናታን ሚላን ኣብተን ፈኮስቲ ዓቐበታት እውን እንተኾነ ምስ ዘለዎ ሚዛን ኩርባታ ሓኺሩ ቅጽበታዊ ውድድር ናይ ምግባር ዓቕሙ ትሑት ብምዃኑ ኣብዛ መድረኽ ዝገበረት ጌራ ኣብ ኢንተርሜድየት ናይ መዛዘም ቅጽበታዊ ውድድር ከተዕውቶ ክትሰርሕ ክትቃለስ እያ። ማዕረ ማዕሪኡ ከም ኣጋዳስነቱ እውን ናይ ቢንያም ኢንተርማርሸም ናይ ቲም ሜልነር ሶዳልን ተረእን ክጻወታ ይግመት። ምኽንያቱ ከምታ ተቐዳደምቲ ኣልፔሲን ማቴዮ ቫንደርፑልን ጆናስን ኣብ ታሽዐይቲ መድረኽ ካብ ፈለማ ሃዲሞም ኣብ መወዳእታ ኣብ ሸበድበድ ዝኣተውዎም ዳግማይ ተመሳሳሊ ፍጻሜ ንኸይፍጸም ክቆጻጸርኦም ይግመት። ብኻልእ መንጽሩ እዛ ብድምር 1750 ሜትሮ ልዕሊ ጽፍሒ ባሕሪ ዘለዋ መድረኽ ኣብ ናይ መወዳእታ 10 ኪሎ ሜትር ዘሎ 800 ሜትሮ ልዕሊ ጽፍሒ ባሕርን ድምር ናይ 12.4 ሚእታዊት ማእከላይ መጠን ምንቅዕራር ሕልሚ ናይ ሹኳ ተቐዳደምቲ ይቐትል ዶ ዝብል ሕቶ እውን ኣለዓዒላ ኣላ። እዚ ማለት ናይ ሹኳ ተቐዳደምቲ ዝበለጸ ዕድል ብሬክ ኣወይ ብምፍጻም ክረብሓሉ ዝሓስቡ ናይ መጥቃዕቲ ተቐዳደምቲ ከምዚ ዓይነት ኩርባታት ኣዝዮም ዝፈትውዎ ብምዃኖም። በዚ ኮይኑ በቲ ነዛ ውድድር ብቐዳምነት ክዕወቱላ ተገሚቶም ዘለዉ ዛጊት ክልተ መድረኽ ተዓዊቱ ዘሎ ቤልጂማዊ ቲም ሜልነር ኣብ ታሽዐይቲ መድረኽ ብዕዉት ጆናታን ሚላን ተበሊጹ ካልኣይ ዝኣተወ ቫን ኣርት ድሕሪ ምእላይ ያስፐር ፊሊፕሰን ናይ ሹኳ ዕድል ረኺቡ ዘሎ ካደን ግሮቭስን ተሓጽዮም ኣለዉ። ብኻልኣይ ደረጃ ድማ ኣብ ታሽዓይ መድረኽ ካብ ፈለማ ሃዲሙ ኣብ ናይ መወዳእታ 800 ሜትሮም ብዓባይ ጉጅለ ዝተዋሓጠ ማቴዮ ቫንደርፑል ቀጠልያ ማልያ ሒዙ ዘሎ ጆናታን ሚላን መድረኽ ክዕወት ዝቃለስ ዘሎ ቢንያም ግርማይን ፈረንሳዊ ጁልያን ኣላፍሊፐን ተገሚቶም ይርከቡ። ብዘይካዚ ኣርናውድ ዲልያ፣ ካስፐር ኣስግሪን፣ ኣሌክስ ላውረንስ፣ ኣሌክስ ኣራምቡራን ቪቼንቶ ኣልባነስን ዝወሓደ ሚእታዊት ዓወት ተዋሂቦም ምስ ቀዳሞት 10 ክኣትዉ ተገሚቶም ኣለዉ። ሎሚ ከም መጀመሪትን መዛዘሚትን መበል 11 መድረኽ ኮይና ዘላ ከተማ ቱሉዝ ዙር ፈረንሳ ንመወዳእታ ግዜ ኣብ 2019 ክበጽሓ ብተመሳሳሊ መበል 11 መድረኽ ክሰርዓን እንከሎም ኣብቲ እዋን ካሌብ ኢዋን ድላይን ግሮወግን ስዒርዎ ነይሩ። ናይ ክልቲኦም ሽኳ ብዓይንኻ ርኢኻ ዕዉት ክትፈልጦ ስለ ዘይተኻእለ ብሓገዝ ቪድዮ ፎቶ ፊኒሽ እዩ ኣውስትራልያዊ ካሌብ ኢዋን ዕዉት ምዃኑ ተፈሊጡ። ሎሚ ዓመት ከኣ ብሽኳ ዶ ወላስ መጥቃዕቲ ክትዛዘም እያ? ምናልባት ኣብቲ እዋን ምስ ጃምቦ ቪዝማ ኣብ ዝነበረሉ ብካሌብ ኢዋን ዝተሰዓረ፣ ሎሚ ዓመት ድማ ምስ ጃይኮ ኣልኡላ ዝጻወት ዘሎ ድልያን ግሪነወግን እንተተመሰለሉ እውን ኣይፍለጥን እዩ። ድልያን ዝሓለፈ ዓመት ኣብ ሻድሸይቲ መድረኽ ዙር ፈረንሳ ንቢንያም ግርማይ ረቲዑ መድረኽ ተዓዊቱ ምንባሩ ይዝከር። ሕጂ እውን ጽቡቕ ዕድል ንቢንያም ግርማይ ኣብ ቅድመ ትዕዝብቲ መበል 12 መድረኽ የራኽበና። ሰሰናዩ።